ናትካ ዝበሎ ማንም ኣይወስዶን ክበሃል ሰሚዕኹም ትፈልጡ ዶ? ክሳብ ኣብ ነፍሰይ ዘጋጥም ሓቂ ዶ ክዛረብ ኣይኣምነሉን ነይረ። በሉ፣ እቲ ጉዳይ ከምዚ ቅድሚ ክንደይ ይዛረብ ምባልኩም ናብቲ ቀንዲ መጽሓፈይ ምኽንያት ክሰግር። ኣብ ኤውሮጳ እንድየ ዝቕመጥ፣ ብፍላይ ኣብቲ ኣነ ዝነብረሉ ከባቢ ኣዋልድ ዝበሃላ የለዋን፣ እንተለዋ ድማ ዝወለዳ ሓዳር ገለ ዘለወን እየን። ክንዲ ዝኾነ እውን እንትርፊ ቡን ክሰቲ ወይ ገለ ውራይ ክሕሉ እንተዘይኮይኑ ካልእ ናብአን ገጸይ ዘጠምት ምኽንያት የብለይን። ኮይኑ እውን ብዛዕባ ጓል ምሕሳብ ካብ ዘቋርጽ ክንደይ ገይረ ነይረ። ግዲ ናይቲ በይነይ ዝነበርኩ ኮይኑ በቃ ተሰቢሉኒ መስለኒ። ፈጺመ ንፈውሲ መሓላ ትኹን ዘኪረን ኣይፈልጥን። ሓደ ሓደ ከምዚ ከማይ በይኖም ዝነብሩ ኣወዳት ኣታ ሎሚስ ከፊኡና እምበር ክብሉ ክሰምዕ ከለኹ ከምዚ ንዓይ ዘይምልከተኒ ጸማም እዝኒ ዝሕብ ነይረ። በንጻሩ ግና ካብ ኩሉ ዶ ክንተርፍ ኮይና ኣብ ስራሕ ይደራገም እዩ። ናይ ቀትሪ ከይኣክለኒ ካብቲ ቀዋሚ ስርሐይ ተፈዲሰ መሊሰ ጠፊእኩም ዶ ብጎቦ ትስራሕ ስራሕ ምሽ ኣላ ክሳብ ሰዓት 11 ቅድሚ ፍርቂ ለይቲ ኣብኣ ጸኒሐ ንገዛ ይኸይድ። ድራር ኣብ መንገዲ ካብቲ ኣብ ቅድመይ ዝጸንሓኒ ገዚአ እንዳበላዕኹ እየ ዝምረሽ። ኮይኑ ገዛይ ክበጽሕ ሰዓት ይወስደሉ። ሽዑ ተሓጺበ ክድቅስን ሓንትያ ከምዞም ድኽም ኢሎም ሞባይል ዝጠዋወቑ ሰባት እውን ኣይኮንኩን። በቃ ኣብታ ዓራት ክድይብ ዝመተ ሬሳ ክቕየር ካልኢት ኣይወስደሉን እዩ። ሽዑ ሰማይ ምድርን ይተሓወስ ፈንጂ ይተኮስ ዋላ ሓደ ኣይሰምዕን እየ። በዘይ ቃል ዓለም ጽቡቕ ድቃስ እየ ዝድቅስ። ሰዓት 5 ግዲ ለሚደዮ ኮይነ ዋላ እኳ ንምናልባት ኢለ ኣላርም እንተገበርኩ የግዳስ ቀዲመ እየ ትስእ። ቆራሪሰ ድማ ናብ ስራሕ የምርሕ። ምሳሕን ድራረይን ብጀካ ቀዳምን ሰንበትን ኣብ ደገ እዩ። እቲ ምንታይሲ ቀዳምን ሰንበትን ምስራሕ ስለ ዘይብርሃኒ ኣብ ገዛ ባዕለይ መግቢ ዘዳሉ። ነቲ ግዜ ዋላ በይነ ይኹን ከስተማቕሮ ባህ እዩ ዝብለኒ። ናይ እግሪ ምንቅስቓስ ይገብር። ቅድሚ ሕጂ ዘይበጻሕክዎ ከባቢ እንተሎ ይበጽሕ። እስከ ክሓተኩም፣ ንምዃኑ ነታ እትነብሩላ ከተማ ወይ ዓዲ ጽቡቕ ጌርኩም ትፈልጥዋ ዶ? ሓደ ጋሻ መጺኡ ኣዛውረኒ እንተዝብለኩም ክተዛውርዎ ትኽእሉ ዶ? ናይ መብዛሕትኩም መልሲ ፍልጥቲ እያ። ኣበይ ክወስዶ እንዳበልኩም ትዋጠሩ ከም ዘለኹም ዘይከሓድ ሓቂ እዩ። እዚታት ግና ንዓይ ተራ ነገር እዩ። ኣብ ማፕ ከይድካ ምድላይ ኣየድልየንን እዩ። ብሕጽር ዝበለ ዳርጋ ናብ ኩሉ በጺሐ። መቼም ከም ዝበልኩኹም ዘወር እንዳበልኩ ከለኹ ኣብ መንጎ እኩብ ህዝቢ ጻዕዳ ዶ ኣይትበል ካልእ ሕብርታት ዝውንኑ ሓንቲ ቸኮሌት ዝሕብራ በዓልቲ ነዊሕ ጸጉሪ ናይ ሕቖ ቦርሳ ተሓንጊጣ ኢዳ ኣጣሚራ ፊተይ ተገቲራ ኣይርእን ይብለኩም ኣለኹ። ጋሻ ስምዒት ክስምዓኒ ኣይደንጎየን። ብህይወተይ ሙሉእ ከምኡ ዓይነት ስምዒት ንፈውሲ መሓላ እኳ ኣጋጢሙኒ ኣይፈልጥን። ብቕጽበት መላእ ኣካላተይ ተዘዝ ከብለኒ ተፈለጠኒ። ህርመት ልበይ ልዕሊ ዓቐን ክሃርም ፍቓደይ ኣይሓተተን። መላእ ጭዋዳታተይ ተገታተረ። የዒንተይ እሞ ዘረባ ኣየድልየን እዩ። የሐሲሰ እየ ክኸውን እየ። ኣብ ሴማፎር ኢና ተራኺብና። ንሳ ናብቲ ኣነ ዘለኽዎ፣ ኣነ ድማ ናብ ናታ ክንሰግር። ቀይሕ ተወሊዑ ዝነበረ ቀጠልያ ክሳብ ዝኸውን ንጽበ ነይርና። ከምቲ ኣነ ከም ሕሱም ዝዕዘባ ዝነበርኩ ግና ንሳስ ኣየስተብሃለትለይን ትኸውን። በንጻሩ ከማን ኣብ ዓብዪ ሓሳብ ዝጠሓለት እያ ትመስል። እምበርከ መብራህቲ ምልክቱ ቀይሩ ሰባት እንዳሰገሩ ከለዉ ንሳ ንክትብገስ ግዜ ስለ ዝወሰደት ኣብ ናይ ቋሕሰም ግዜ እንታይ ክገብር ከም ዘለኒ ጭንቕ በለኒ። ምስቲ ክብለኩም ዝጸናሕኩ ኣብ ልዕሊ ጓል ኣንስተይቲ ዝነበረ ነገር ላንጋ ላንጋ ኮንኩ። ናብ ውንኣ ግዲ ተመሊሳ ኮይና መንገዳ ክትገብር ተበገሰት። ኣነ ድሮ ኣብ ፍርቂ ጽርግያ በጺሐ ነበርኩ። ጓል ዓደይ ትኹን ጓል ካልእ ዚጋንኮ ዝፈለጥኩ የብለይን እንዳበልና ምስ ተራኸብና ንዕድለይ ኢለ ጓል ዓደይ ማዕረ ክንድኡ እባ ኣይትሕሰቢ ብምባል ሕልፍ ኢለ ንድሕሪት ገጸይ ጥውይ ምስ በልኩ ንሳ እውን ተጠውያ ፍሽኽ እንዳበለት ክትጥምተኒ ዓይኒ ንዓይኒ ተጋጨና። ጸባ ዝመስላ ኣስናና ገዲ ደርጒሑ ስለ ዝሓደገኒ በቲ ሓደ ድማ ዳርጋ እቲ ቀጠልያ ክቕየር ምልክት ይገብር ስለ ዝነበረ ገጸይ ጠውየ ምስናይ ፍሽኽታ ተቐላጢፈ ሰገርኩ። ኮይኑ እውን ኣማዕድየ ተዓዘብኩ። ነቲ ኣብ ሕቖኣ ዝነበረ ጸሊም ቦርስኣ እንዳረኣየትኒ ሰጊራ ናብታ ክትብገስ ትዳሎ ዝነበረት ኣውቶቡስ ክተርክባ ግዲ ደልያ። ክትጎይ ረኣኹ። ኣታ ዓንጃል ኪድ እባ ኣርክባ እንዳበለ ውሽጠይ ረበሸኒ። የግዳስ ኣእጋረይ ክንቀሳቐስ ኣይተርኣየን። የዒንተይ ግና ካብኣ ኣይተፈለያን። ጎያ ጎያ ነታ ቁጽሪ 44 ኣውቶቡስ ኣርከበታ። እንታይ ከም ዝኾንኩ ዘይፈልጣ ክንሰይ ጽምዋ ተሰምዓኒ። በቃ ጋሻ ነገር መላእ ሰብነተይ ወረሮ። ልበይ ውትፍ ውትፍ እንዳበለ ተሸገርኩ። ብደወይ ኣውቶቡስ መንገዳ ጀመረት። ኣብ ማእከል ሴድያ ኮፍ ክትብል እንዳረኣኹ ካብ ቅድመይ ተሰውረት። ፍሽኽታኣ ግና ካብ ኣእምሮይ ክወጽእ ኣይከኣለን። ክንዲ ዝኾነ መንገደይ ገዲፈ ናብቲ ዝነበርኩዎ ቦታ ተመሊሰ። ቁጽሪ 44 ንዕድለይ እንተረኸብኩዋ ብምባል ክጽበ ጀመርኩ። ድሕሪ ገለ ደቃይቕ መጺኣ ኣብ ቅድመይ ደው በለት። ናበይ ይኸይድ ኣለኹ? ናበይ ትውሰደኒ ዝፈልጦ የብለይን። ሓንቲ ዝገበርኩዋ ግና ልክዕ ንሳ ኣብታ ኮፍ ዝበለታ ኮፍ ምባለይ እዩ። ብፊኒስትራ የሕሊፈ ምናልባት እንተረኣኹዋ ብምባል ምጥማት ተተሓዝኩዎ። ሰብ ይድይብ ይወርድ፣ ብኡ መጠን ድማ ልበይ ሃፍ ኮፍ ትብል። ርሕቐት ኣብ መንጎ ናይቲ ፊርማታት ቀረባ ስለ ዝነበረ ኣውቲስታ መመሊሱ ጠጠው ዝብል ነይሩ። ድሕሪ ክንደይ ፊርማታት ምዃኑ እዝግሄር ዋንኡ ምስናይ ጸሊም ቦርስኣ ብደገ ኮይና ቬሎ ክትርኢ ደው ኢላ ኣይዕዘብን። ኣቱም ሰባት ብታሓጓስ በቃ ፍንጭሕ ሕጉስ እኮ ኢለ። እንድዒ ከም ሽዑ መዓልቲ ተሓጒሰ ዶ ይኸውን? ኮርዕ እንተበልኩ ኣብ ሽዑ በጺሐ ፌርማታ ኣይነውሕን ግና ስለ ዝተሃወኽኩ እዩ ዝኸውን። መቸም ደው ምስ በለት ወሪደ ብዘይ ልበይ ብጉያ ንድሕሪት ደሓን ትእቶ ኣብታ ዝነበረታ ከምታ ጠጠው ዝበለታ ጸንሐትኒ። ንፈጣሪ ኣመስጊነ ድፍረት በየን ከም ዝመጻኒ ሽዑ ክሳብ ሕጂ ከማን ይገርመኒ እዩ። ብድሕሪኣ ኮይነ ትንክፍ ምስ ኣበልክዋ ብስንባደ በስመኣም እንዳበለት ግልጽ በለትኒ እሞ ምስ ረኣየትኒ ግዲ ዘይተጸበየትኒ ኮይና ነቲ ስንባደ ዕጽፊ ገበረቶ። ዋላ ሓደ ነግፈረግ ክብል ቀልዓለም ክገብር ኣይተርኣኹን ኣይፈተንኩን ትኽ ብትኽ ከምዚ ኢለ። ሰላም ዝሓፍተይ፣ ፍሽኽታኺ ካብ ኣእምሮይ ክፍለ ስለ ዘይከኣለ መንገደይ ገዲፈ ክረኽበኪ መጺአ። ሓቀይ ኣለሊኽኒ እንዲኺ ምስ በልክዋ፣ ናይቲ ዝሰንበደቶ ኢዳ ካብ ኣፍ ልባ ከይኣለየት ነብሳ ክተረጋግእ እንዳፈተነት፣ ናይ ብሓቂ ምስ በለትኒ ምስናይ ድሙቕ ፍሽኽታኣ፣ እወ ናይ ብልበይ። ቅድሚ ዝኾነ ምባለይ ሓንቲ ነገር ግልጺ ኮንኪ ንገርኒ። ተመርዒኺ? ሓዳር ኣለኪ? ኣፍቃሪ? ዋላስ እንታይ? ምስ በልክዋ፣ ካብ ኩሉ ነጻ እየ። እንታይ ደኣ ቅድሚ ሰላምታ ሌላ ምስ በለትኒ፣ ሕጂ ግርም እንዳበልኩ ምስ ነብሰይ ስመይ ኣላልየ ስማ ወሰድኩ። ናብ ሕቶ እውን ሰገርኩ። ኣንተወይ ኣብ ሓሳብ ነይርኪ ናይ ደሓን? ምስ በልክዋ፣ ገንዘብ ውሒድዋ ብዛዕባኡ ትሓስብ ከም ዝነበረት ማዕረ ክንድኡ ምስትብሃለይ እንዳገረማ ነገረትኒ። እቲ ጉዳይ ከምዚ እዩ። ሃብታ ክትምርዖ ደልያ ኣብ ዓዳ ገንዘብ ስደዲ ይብልዋ ስድራኣ። ንሳ ድማ ኣቀድም ኣቢላ እውን ካልእ ክትነግረኒ ፍቓደኛ ዘይኮነት ጉዳይ ስለ ዝነበሮም ዘለዋ ሂባያ። ብዙሕ ከይጸንሑ ኸኣ መዓት ገንዘብ ምሕታቶም ካበይ ከምጽኣሎም ሕጂ ኸ እንዳበለት ትሓስብ ምንባራ ዝነገረትኒ። ኣብኣ ጥራሕ ዘይኮነስ ኣብ መብዛሕትኡ ስድራ ዘጋጥም ስለ ዝኾነ ካብ ምጭናቕ መፍትሒ ምንዳይ ብሜላ ንስድራኣ ክትረድኦም ከም ዘብላ ሓቢረ ብመጠኑን ኣረጋጊኤ ናብ ጉዳይ ሰገርኩ። ብዘይ ሕብዕበ ክንዛረብ እንተኾይንና እንታይቲ ምዃንኪ ከይፈለጥኩ በቃ ፍሉይ ስምዒት ርእይ ምስ ኣበልኩ ተሰሚዑኒ ካብ ኮነ ሕጂ እኳ ዝኾነ በለኒ እንተዘይበልኩኺ ቴሌፎን ቁጽሪ እሞ ንለዋወጥ ቀስ ኢልና ድማ ንርእዮ። ሕውነት ዶ ምሕዝነት ትሓስቢ እንተኾንካ ግና በብዘለናዮ ምስ በልክዎ ድፍረተይን ግሉጽነተይን ኣይጸለአቱን። ከማይ ወዲ ኣጋጢማ ከም ዘይፈልጥ ሓበረትኒ። እንቋዕ ኣይጸልኣክን እንዳበልኩ ብውሽጠይ ንዓ ኣፋንየ በታ ዝመጻእኳ ቁጽሪ ደይበ ኣብታ ዝነበርኳ በጻሕኩ። ኣብ ውሽጠይ ግና ብዙሕ ነገር ካብ ምምላስ ዓዲ ኣይወዓልኩን። ቀዳመይ ረኺበያ። ሰንበት ኣይጠዓመንን ኣይደወልኩን። ሶኒ ስራሕ ኣኺሉ ዓርቢ በጺሑ ኣብ ዝተራኸብናላ ኣብ ሰሙና ንፋስ እንዳወሰድኩ ኢርፎነይ ኣብ እዝነይ ሰኪዐ ደወልኩ። ጸዊዓ ጸዊዓ ተዓጽወት። ክተልዕላ እኳ ክቱር ባህጊ እንተነበረኒ የግዳስ ካብ ዘይሰለጠኒ ትመለሰኒ ምባል ነቲ ጥዑም ኩነታት ኣየር እንዳስተማቐርኩ ከለኹ ወዮ ጓል ድሕሪ 5 ደቂቕ ገለ ዝኸውን ኣይትምለሰልን። ስንባደን ሓጎስን ተሓወሰኒ። እንታይ ከም ዝኾንኩ ከምዛ በዓለይ ዘይደወልኩ ኣብ ምቕባል ግና ፈጥፈጥ ክብል ጀመርኩ። ተቃሊሰ ኣብ ኣጋም እጽዋት ኣቢለ ሄሎ ሽማ ጸዊዐ ኣነ ምስ በልክዋ ፈሊጠካ ኣለኹ ከመይ ቀኒኻ? እንታይ ደኣ ቁጽረይ ወሲድካ ሕልም ኢልካ ናይ ደሓን? በለትኒ። ተገዲሳ ደሃይ ምሕታታ ኣሻቒለያ ምቕናይ የሐጎሰኒ። ኣይጠዓመንን ቀንዩ። ስራሕ ኢለ ብዘይ ሕብእብእ እቲ ሓቀኛ ምኽንያት ነገርክዋ። ጽቡቕ እምበር ኢላ በቃ ካብኡ ንኔው ዕላል መቀረ። ዘይንፋለጥ ክንስና ከምዚ ዓመታት ንፋለጥ ወጃዕ ሰሓቅ ኮነ። ክሳብ ሞባይላትና ዝረስና የዕሊልና ብጽቡቕ መንፈስ ተፈላለና። ከም ዝተረዳእኒ እንተኾይኑ ኣብ ልዕለይ ገለ ጽቡቕ ነገር ዘሕደረት ኮይኑ ተሰምዓኒ። ኣዘራርባ ህዱእ ክፈቶ ከምኣት እዩ። ካብ ትምኒተይ ባህገይ ማለት እዩ። ተውጻእን ቃላት መሰጥትን ልቢ ወዲ ሰብ ዘረስርሳ እየን። ዘይሓሰብኮ ሽሻይ ክረክብ እየ ግዲ ኢለ ብዙሕ ተስፋ ገበርኩ። ህይወተይ ብሓጎስ ቀንበበይ ክትብል ተፈለጠኒ። ንፋሰይ ተቐቢለ ንገዛይ ተመለስኩ። እዚ ቀዳም ማለት እዩ። ሰንበት ኮይኑ ሰዓት 9 ናይ ምሸት ከመይ ኣምሲኻ ክትብል ጸሓፈትለይ። ድሕሪ ክንደይ ግዜ ናይ ጓል ኣንስተይቲ መልእኽቲ ዝመጽኣኒ ዘሎ በጃካ ኣዝማድ ወይ ቀረብተይ ገዲፍካ ማለት እዩ። ኣነን ሞባይልን ብሓንሳእ ሕጉስ በልና። እንታይ ክወጾ ጽቡቕ ክብል መለስኩ። ይክፍኣኒ ኣይክፍኣኒ ኩሉ ግዜ ጽቡቕ ኣለኹ ጥራሕ ዝብል ንመን ክሕሾ ኢለኸ ሕማቕ ኣለኹ ክብል። መቸም ገሊኡ ሰብ ሕማቕ ኣለኹ ምስ ትብል ስቕ ኢሉ ዝሕጎስ ኣይስኣኒ ካብ ኮነ ይክፍኣካ ይጥዓመካ ንዘዝረኸብካዮ ሕማቕ ኣለኹ ምባል ከንዕቐካ እንተዘይኮይኑ ፍታሕ ኣየምጽኣልካን እዩ። ሰላም ክብለካየ ዝብል መልእክቲ ሰደደትለይ። ክትዕልለኒ ከም ዝደለየት ኣይሰሓትኩዎን። ናይ ነገር ጓል ጠፊእኩም ዶ ብስክፍታ ኢኩም ኢላ መልእክቲ ካብ ሰደደት ዘይድውለልካ ብምባል ደወልኩ። ብታሓጎስ ተቐበለትኒ። ብዙሕ ክንዕልል ጸኒሕና። ጉዳይ እቲ ገንዘብ ሓተትክዋ። ካብ ገለ ክልቃሕ ደልየ ኣይሰለጠንን ክትብል መለሰትለይ። ዝተሓተቶ ገንዘብ 4000 ዩሮ እዩ። ኣብ ኢዳ 2000 ኣለዋ። ሓራይ ብምባል ጎቦ ብጎቦ ኣድራሻ ናይ ገዛኣ ሓቲተ ተፋነኽዋ። ኣብቲ ዝረኸብክዋ ቦታ ከባቢ ከም ትቕመጥ ተረዳእኹ። ክንዲ ዝኾነ ንጽባሒቱ ካብ ስራሕ ምስ ተፈደስኩ መንገዲ 45 ደቂቕ ዝኸውን ከይደ ነቲ ናይ ምሸት ተወሳኺ ስራሕ ስርሐይ ገዲፈ ማለት እዩ። ዝተዓሸገት ፖስታ ኣብቲ ናይ ፖስታ መቐመጢ ገዲፈላ ንገዛይ ተመለስኩ። ንጽባሒቱ ሰዓት 1 ድሕሪ ፋዱስ ናይ ቀትሪ ሞባይለይ ሽማ ሒዛ ደበኽ በለት። ስርሐይ ገዲፈ ሄሎ ክብል ተቐበልክዋ። ትዛረቦ ጠፊእዋ ተብተብ በለት። ክንዲ ዝኾነ ኣጽያታ ነብሳ ግዲ ኣረጋጊኣ ኮይና ደጊማ ደወለት። ሓቂ ንስኻ ኢኻ ነዚ ፖስታ ገዲፍካለይ ከይድካ ምስ በለትኒ፣ እወ ኣነ በልክዋ። ግና ስለምንታይ ክትብል ተወከሰትኒ። ነቲ 2000 ዩሮ ዝጎደላ ይመልኤላ ተሸጊርኪ ስለ ዝረኣኹ በልክዋ። ኣመስጊና ምጽጋብ ሰኣነትኒ። ቀልጢፋ ከም ትመልሰለይ እውን ቃል ኣተወትለይ። ክተመስግን ወይ ብገንዘብ ጠቢረ ክሕዛ ስለ ዝደለኹ ኣይኮንኩን ሂበያ። ውሽጠይ ስለ ዝኣዘነ ጥራሕ እምበር ካልእ ዋላ ሓደ ዕላማ ሒዘ ኣይኮንኩን። ብታሕጓስ ብንብዓት ዝኣክል ክትዛረብ ተጸገመት። ሽግር ናይ ወዲ ሰብ ምቅላለይ ሕጉስ በልኩ። ኣነ ኣምላኽ ይመስገን ሳላቲ ቀትሪ ለይትን ዝሰርሖ ናይ ገንዘብ ጸገም የብለይን። ንኣይ 2000 ብዙሕ ኣይኮነን። ንኣይ ዝብል ዘለኹ ልዕል ዓቕመይ ስለ ዝሰርሕ ማለት እዩ። ግና እዚ ክብል ከለኹ ገንዘብ ኣለኒ እሞ ኣብ ዘይኮነ ነገር የጥፍኦ እዩ ማለት ኣይኮነን። ገንዘበይ በግባበይ ዝሕዞ እንተርፎ ንከብደይን ኣብ ኣፍሪቃ ዝሕገዝ ሰባት እንተዘይኮይኑ ኣብ ዘይረብሕ ነገር ኣየውጽእን። ምስናይ ሓጎሳ ተፈላለና። መርኣያ ናይቲ ዝገበርክዎ ሰናይ ተግባር ብምባል ምሳሕ ናብ ገዛ ዓደመትኒ። ዘይከምዚኣ እንታይ ደልየ ብምባል ድሕሪ ክንደይ ኣብ እንዳ ጓል እግረይ ኣንበርኩ። ጽቡቕ ጌራ ተቐበለትኒ። ቡነይ ሰትየ፣ ምሳሐይ ተመሲሐ ኣመስጊነ ተፋነኽዋ። ተረዲእያ ተረዳእትኒ፣ ኣንበብክዋ ኣንበበትኒ። በቃ ቀስ ብቀስ ምውሓድ እንዳፈጠርና መጻና። ሓቂ ዘረባ መጀመርታ ዕላማይ ስለ ዘነጸርኩ ንዝኾነ ነገር ክሕወክ ኣይመረጽኩን። ንሳ እውን ክትቀርበኒ ከላ ኣነ ካብኣ እንታይ ይደሊ ከም ዘለኹ ስለ ትፈልጥ ነገራት ኣብ ግምት እንዳኣተወት እያ። ክንዲ ዝኾነ እውን ዘቀራርብ ነጥቢ እንዳምጻእና ርክብና ኣዘርናዮ። 3 ወርሒ ብከምዚ ምስ ገበርና እንኳ እዚ ገንዘብካ ክትብል ነቲ ዝሃብክዋ 2000 ሒዛትለይ ገዛይ መጸት። ናተይ መልሲ ግና ገንዘበይ ገንዘብኪ ከምኡ ክኸውን ግና ልብኺ ጥራሕ ሃብኒ ምስ በልክዋ ልበይ ናትካ ካብ ትኸውን መዓስ ውሕድ መዓልታት ኮይኑ እንካ ግዳ ተቐበለኒ ክትብል ምስናይ ድሙቕ ፍሽኽታኣ ምላሽ ሃበትኒ። ደሓን ንሱስ ኣበይም ኣይከይድና ሓዝዮ ብልቢ ኣፍቂረኪ ኣለኹ። ንዓይ ክትብሊ ዝተፈጠርኪ ሰብ ኢኺ። ክሳብ ሕጂ ብዙሓት ጠመትቲ ከለውኺ ነጻ ኮይንኪ ዝጸናሕኪ ንዓይ ስለ ዝኾንኪ ኢኺ። ኮኸብና ዝተራኸበ ዝመስል ክንፋለጥ ድማ ኣዋርሕ የሕሊፍና ኢና። መቸም ኩሉ እኳ እንተዘይተባሃለ ዝበዝሐ ጎነይ ይፈልጥኪ ኣለኺ፣ ኣነ እውን ከምኡ ዝብል ካብ ስቕ ኢልና እንዳተደላለና ከለና ሸንኮለ ንብል ወግዓዊ እንተገበርና እንታይ ይመስለኪ? ልበይ ኣረኪበኪ ኣለኹ እሞ ልብኺ ዶ ክተረክብኒ ምስ በልክዋ እሺ ጎይታይ ካብ ፍቓድኩም ኣይክወፅእን እየ ክትብል እያ ኣብ ሕቑፈይ ዝተሸጎጠት። ናትካ ዝበሎ እንጀራ ይእሱ እምበር ማንም ኣይበልዖን እዩ ክበሃል ዝሰምዐ ቅድም ዝፈልጦ ሰብ ክሳብ ዝእሱ እንታይ ዘጽብእ ኣለኒ ክብል ዝምልስ ነይሩ እሞ እንተ ኣነ ግና ይኣሱ ኣያሱ ብዘየገድስ መወዳእቱ ዝተቕስነኒ ጓል ረኺበ ኣለኹ። ናተይ ስለ ዝበለ ማለት እዩ። ካብ ኮነ ንዓኹም እውን ከምዚ ናተይ መቕሰኒት ጓል ክትፈጥረልኩም እንዳተመነኹም ቅድሚ ክንደይ ይልፍልፍ እዩ ምባልኩም በዚ ክፍለየኩም ረስኤ ባ ኣብ ዝኾነ ነገር ተስፋ ከትቆርጹ ሕራይ ዶ?